ሰዓት 9 ምሸት ኣኺሉ ዜናዊ መሰናድኦና ንፍልሞ ኣለና። ዝኸበርኩምን ዝኸበርክንን ተዓዘብትና ከመይ ተምስዩ? ንሎሚ ቀዳም 25 ለካቲት ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣለና። ንምክትታልኩም ዝዕድም ኤፍሬም ግደ። ፈለማ ግን ሓበሬታ ኣለና። ዝኸበርኩም ተኸታተልቲ፣ ኣብ ዘቤታዊ ጉዳያት ዘተኮረ ሳልሳይ ክፋል ቃለ መሕትት ክቡር ፕሬዚደንት ኢሳያስ ኣፈወርቂ ንዝመጽእ ቀዳም 4 መጋቢት ሰዓት 7 ምሸት ተሰጋጊሩ ከም ዘሎ ንሕብር። ንምክትታልኩም ብኽብሪ እናዓደምኩ ኸኣ ቀንዲ ኣርእስተ ዜና ከቕርበልኩም። ማእከል ትካላዊ ብቕዓት ኤርትራ ኣብ ዝተተግበረ መደባትን ሓድሽ ውጥን ስራሕን ዘተ ኣኼባ ኣካይዱ። ኣብ ንኡስ ዞባ ተሰነይ እቶታውነት ልምዓት መስኖን ክረምታዊ ሕርሻን ክብ ንምባል ይስራሕ ኣሎ። ብምትሕብባር ኤርትራውያንን ጀርመናውያንን ክኢላታት ኣብ ሆስፒታል ሓሊበት ንግዳያት ቃጸሎ መጥባሕቲ ይካየድ ኣሎ። መራሒ መንግስቲ ጀርመን ኦላፍ ሽሉዝ ኣብ ህንዲ ናይ ክልተ መዓልታት ዑደት ይፍጽም ኣሎ። ኣብ ምዕራባዊ ገማግም ወሽመጥ ቃዛን ምብራቓዊ ኢየሩሳሌምን ንእስራኤል ዝቃወም ሰልፍታት ይካየድ ኣሎ። ዳዕሽ ኣብ ማሊ ብዘካየዶ መጥቃዕቲ ብውሕዱ 30 ሰባት ከም ዝተቐትሉ ተገሊጹ። ካብ ዝምስረት 17 ዓመታት ዘቑጸረ ማእከል ትካላዊ ብቕዓት ኤርትራ ኣብ ዝተተግበረ መደባትን ሓድሽ ውጥን ስራሕን ዘተ ኣኼባ ኣብ ኣስመራ ኣካይዶም። ጋዜጠኛ ሳሙኤል ሃብተ ሚካኤል ብመልክዕ ጸብጻብ ንዘዳለዎ ትሕዝቶ ገረመስቀል ገረዝግሄር ከቕርበልና እዩ። ማእከል ትካላዊ ብቕዓት ኤርትራ ሎሚ 25 ለካቲት ኣብ ኣዳራሽ ሃገራዊ ኮንፈደሬሽን ሰራሕተኛታት ኤርትራ ኣብ ዝገበሮ ናይ ስራሕ መሻርኽቲ ኣብ ዝተረኽብሉ ኣኼባ ንጥፈታት ስራሕ 2022 ብምግምጋም ኣብ ውጥን ስራሕ 2023 ዘትዩ። ግዝያዊ ዳይሬክተር ናይቲ ማእከል ዶክተር ኣቤል ሃብተማርያም ኣብ ኣዕኑድ ትካላዊ ብቕዓት፣ ምሕደራ መስርሕ፣ ምልካዕ ትግባረ ስራሕን ትንተናን ምሕደራ ፍልጠትን ከምኡውን ኣተኩሮ ኣብ ውጽኢት ስራሕ ኣብ ዝብሉ ዛዕባታት ብመንጽር ህሉው ደረጃን ክብጻሕ ዝሕለን ውጽኢትን መግለጺ ኣቕሪቡ። ኣብቲ ኣኼባ ኣብ 2022 ንዝተዓሙ መደባት ስልጠና፣ መጽናዕትን ምኽራዊ ኣገልግሎትን ከምኡውን ምምሕዳርን ፋይናንስን ምስ ውጥናት ስራሕ 2023 ብምዝማድ ብዝምልከቶም ሓለፍቲ ጸብጻባት ቀሪቡ። ብመሰረት ጸብጻባት ኣብ ውጽኢት ዘተኮረ ሞዴል ምሕደራ፣ ምሕደራ ዓቕሚ ሰብ፣ ምሕደራ ፋይናንስን ውጥንን ፕሮጀክት፣ መሪሕነትን ምሕደራን ዘተኮረ ስልጠናታት በብደረጅኡ ንዝተፈላለያ ትካላት ተዋሂቡ። ብዘይካዚ ንስርዓት መሃዝነት ጽላት ሕርሻ ዝምልከት ዳህሳስን ምኽራዊ ኣገልግሎትን፣ ምኽላስ ሃገራዊ ውጥን ምሕደራ ኣከባቢ ኤርትራ፣ ከምኡውን ፕሮግራም ምሕያል ብቕዓት መሪሕነትን ምሕደራን ምምሕዳር ዞባ ማእከል ካብቶም ብምልኣትን ብኸፊልን ዝተዓሙ ቀንዲ መደባት ምዃኖም ተገሊጹ። ንብድሆታት ብዝምልከት ድማ ሕጽረት ክኢላታትን መሳለጥያታትን ከምኡውን ድሩት ተሳትፎ ደቂ ኣንስትዮ ካብቶም ቀንዲ ምዃኖም በሪሁ። ተሳተፍቲ ኣብ ስነ ምግባር ሰራሕተኛታት፣ ተመክሮን ጸጋታትን ምሕደራ ኣብ ወጻኢ ዝነብሩ ዜጋታት ብዝግባእ ክምዝመዝ፣ ውዳበን ምድራጅን ዝእከብ ሓበሬታታት ብዕቱብ ክስርሓሉ፣ ክወሃብ ዝጸንሐ ናይ ኣሰልጠንቲ ስልጠና ክለሳ ክግበረሉን ዝያዳ ክድፍኣሉን፣ ውሁድ ኣሰራርሓን ብስትራቴጂካዊ ውጥን ዝምራሕ ስራሕን ክተባባዕ፣ ከምኡውን ኣብነታዊ ኤርትራዊ ተመክሮ ምሕደራ ክኹላዕን ተሳትፎ ደቂ ኣንስትዮ ክድንፍዕን ዝብሉ ርእይቶታት ኣፍሲሶም። ኣብ መወዳእታ ንኣስታት ሸሞንተ ትካላት ስልጠናታት ምሃብ፣ ተኣሚሙ ዘሎ ምምሕያሽ ብቕዓት ኣገልግሎትን መሪሕነትን ምምሕዳር ዞባ ማእከል ምትግባር፣ ስሩዕ መድረኽ ሓባራዊ ዘተ፣ ምምኽኻርን ምልውዋጥ ተመክሮ ምሕደራን ምትእትታው፣ መምርሒ ስነ ምግባርን ዲሲፕሊንን ሰራሕተኛታት መንግስቲ ንምትእትታው ዘኽእል መደባት ምትግባር፣ ከምኡውን ኣገባብ መምዘኒ ብቕዓት ሰራሕተኛታት መንግስቲ ምትእትታው ዝምልከት ምምኽኻርን መጽናዕትታትን ክካየድ ገለ ካብ ውጥን ስራሕ 2023 ምዃኑ ተገሊጹ። ማእከል ትካላዊ ብቕዓት ኤርትራ ኣፍራይነት፣ ጥቅውና፣ ኣድማዕነትን ተሓታትነትን ኣብ ትካላት ንምምዕባልን ንምስራጽን ኣብ ወርሒ ነሃሰ 2006 ዝቖመ መንግስታዊ ትካል እዩ። ኣብ ንኡስ ዞባ ተሰነይ እቶታውነት ልምዓት መስኖን ክረምታዊ ሕርሻን ብዓይነትን መጠንን ክብ ንምባል ሓረስቶት ኣበርቲዖም ክሰርሑ ሓላፊ ኣሃዱ ቁጠባዊ ልምዓት ኣቶ እድሪስ ኣሕመድ ጸዊዑ። ኣብ ወሰናስን ሩባ ጋሽ ኣስታት 2000 ሄክታር ብመስኖ ዘልምዑ 170 ሓረስቶት ከም ዘለዉ፣ ከምኡውን ብክረምታዊ ሕርሻ ዝለምዕ ልዕሊ 16,000 ሄክታር ከም ዘሎ ዝሓበረ ኣቶ እድሪስ፣ ካብኡ ዝርከብ እቶት ንምስሳን ኩላቶም ኣካላትን ሓረስቶትን ተዋሂዶም ክሰርሑ ኣዘኻኺሩ። ኣብ ዝሓለፈ ዓመት ኣብ 717 ሄክታር ካብ ዝለምዐ ኣሕምልቲ ልዕሊ 85,000 ኩንታል፣ ካብ 307 ሄክታር ፍረታት ኣስታት 20,000 ኩንታል፣ ካብ ክረምታዊ ሕርሻ ድማ ኣስታት 74,000 ኩንታል እኽሊ ከም እተሓፍሰ ኣብሪሁ። ጥሪት እውን ብዝግበረለን ናብዮትን ብዝረኽቦ ኣገልግሎት ሕክምናን ጽቡቕ ይስስና ከም ዘለዋ ብምግላጽ፣ ሓረስቶት ኣብ ነቕልን ምጅራፍን ከምኡውን ኣብ ልምዓት ቀጠልያ መግቢ እንስሳን ምእካብ ተረፍ ምህርትን ኣማዕቢሎሞ ዘለዉ ባህሊ ከደንፍዑ ተላብዩ። ኣቶ እድሪስ ኣብ መወዳእታ ኣብቲ ንኡስ ዞባ ኣብ ሃብቲ ገረብ ዝስዕብ ዘሎ ብርሰትን ጠንቁ ዘይተፈልጠ ተደጋጋሚ ባርዕ መሮርን ኣሰካፊ እናኾነ ብምምጽኡ ኩሉ ዜጋ ብሓላፍነት ክዋሳእ ኣዘኻኺሩ። ኣብ ዓመት ክልተ ግዜ እናመጹ ሙያዊ ኣገልግሎት ዝህቡ ጀርመናውያን ክኢላታት ምስ ኤርትራውያን መዛንኦም ብምትሕብባር ኣብ ሆስፒታል ሓሊበት ንግዳያት ቃጸሎን ናይ ኣጻብዕቲ ጸገም ንዘለዎምን መጥባሕቲ የካይዱ ኣለዉ። ወኪል ኤሪና ናዝሬት በይን ዘዳለወቶ ጸብጻብ ኣማኑኤል ገብራይ። ብምትሕብባር ኤርትራውያንን ጀርመናውያንን ሓካይም ኣብ ሃገራዊ መወከሲ ሆስፒታል ሓሊበት ናይ ቃጸሎን ተፈጥሮኣዊ ጸገማት ኣጻብዕትን ፍሉይ መጥባሕቲ ይካየድ ኣሎ። በቲ መደብ ኣብ ውሽጢ ሓሙሽተ መዓልታት ን36 ዜጋታት መጥባሕቲ ከም ተኻየደ ኣብ ክፍሊ መጥባሕቲ ዓጽምን ጅማትን ክኢላ መጥባሕቲ ነርስ ፋሲል ገብሩ ሓቢሮም። ናይ ኣርኪሜድ ፕሮግራም ኮይኑ ብክልቲኡ ብዳርጋ ሽዱሽተ ሓካይም መጺኦምና ኣለዉ። ኣብ ክልተ ዓራት እናሰራሕና ክሳብ ንመዓልቲ ክሳብ ሸሞንተ ሕሙማት ንሰርሕ ኣለና። ክሳብ ሕጂ ኸኣ ክሳብ 40 ዝኾኑ ሕሙማት ተጠቢሖም ኣለዉ። ሰሙን ጌርና ኣለና ማለት እዩ። ኣብ ውሽጢ ሓደ ሰሙን ዝመጽእ ዘሎ ሰሙን ክቕጽል እዩ። ኩሉ እቲ ንገብሮ ዘለና መጥባሕትታት ከኣ ብናይ ኣጻብዕቲ ጸገም ዘለዎምን ብናይ ካልእ ተፈጥሮ ሒዞም ዝመጹን ናይ ሓዊ ዘስዓቦ ጸገማትን ዝግበር ነገር ማለት እዩ። እቲ መጥባሕቲ ነቶም ኣብ ዞባታት ዘለዉ ሓካይም ብፍላይ ኣብ ሰዓቱ ክመጹና ከም ዘለዎም እቶም ሕሙማት ንሕና ክሰዱልና ከም ዘለዎም ብጥብቂ ክነመሓላልፍ ንደሊ ማለት እዩ። ናይ ኣጻብዕቲ ጸገም ብሓዊ ጸገም ዘለዎም ኣብቲ ናይ ወርሒ 11 ዝመጽእ ነገራት ብዙሕ ለውጢ ስለ ዘሎ ክመጹና። ምስዞም ኣብ ዓመት ክልተ ግዜ እናተመላለሱ ኣገልግሎት ዝህቡ ጀርመናውያን ክኢላታት ብምትሕብባር ውጽኢታዊ ስራሕ ይዕመም ከም ዘሎ ዝጠቐሰ ሓላፊ ክፍሊ ቃጸሎ ነርስ ከሰተ ብርሃነ ብግዲኡ፣ ኣብ መጻኢ ብዓቕሚ ኤርትራውያን ክኢላታት ዝሰላሰለሉ መንገዲ ንምፍጣር ዝሕግዝ ባይታ ይጣጣሕ ከም ዘሎ ገሊጾም። እዚኦም ናይ ክፍሊ ቃጸሎ ሓካይም እዮም። ናይ ፕላስቲክ ሰርጀሪ ሓካይም እዮም። ኣብ ልዕሊ እውን ናይ ሃንድ ሰርጀሪ ወይ ከዓ ናይ ኣእዳው ጸገማት ዘለዎም ብተፈጥሮ ይኹን ብኻልእ ጸገማት ዝመጽእ ናይ ኣእዳው ጸገማት እውን ኣብ ምፍታሕ ብጣዕሚ እዮም ዝተሓጋገዙና። ሕጂ ንክልተ ሰሙን እንድዮም መጺኦም ዘለዉ። ኣብዛ ውሽጢ ሰሙን እዚኣ ግን ከባቢ 36 ሰባት መጥባሕቲ ገይሮም ኣለዉ። መብዛሕትኡ ምስ ኣእዳው ዝተሓሓዘ፣ ምስ ቃጸሎ ዝተሓሓዘ ስራሓት እዮም ሰሪሖም ዘለዉ። ኣዝዩ ብጣዕሚ ጽቡቕ ስራሕ ሰሪሖም ኣለዉ ክሳብ ሕጂ። ቃጸሎን ተፈጥሮኣዊ ጸገማት ኣጻብዕትን ዘጋጠሞ ዜጋ ብእዋኑ ናብ ሕክምና ክመጽእ ዝመኸረት ካብ ክፍሊ መጥባሕቲ ሓኪም ኣብርሃጽዮን ክብሮም ድማ፣ እቶም ጀርመናውያን ክኢላታት ጎኒ ጎኒ እቲ ሞያዊ ሓገዞም ፍልጠቶም ኣብ ምትሕልላፍን ምስ ዘመናዊ ቴክኖሎጂ ሕክምና ኣብ ምልላይን እውን ኣበርክቶ ይገብሩ ከም ዘለዉ ኣረዲኣ። ካብ 1999 ጀሚሮም ኣብ ኤርትራ ብሞይኦም የበርክቱ ከም ዘለዉ ዝሓበሩ እቶም ጀርመናውያን ክኢላታት፣ ብሚኒስትሪ ጥዕና ንዝግበረሉ ምትሕብባር ብምምስጋን፣ ኣብ መጻኢ ብዝለዓለ ክሰርሕሉ ድሉዋት ምህላዎም ኣረጋጊጾም። ኣብ ዓዲ ቀይሕ ብዛዕባ ተሳታፍነት ኣብ መኣዲ ትምህርቲ ብሓፈሻ፣ ተርእዮ ምንቁልቋል ተሳታፍነት ደቂ ኣንስትዮ ኣብ ምብራቓዊ ኣጻድፍ ንምፍዋስ ድማ ብፍላይ ዝዘተየ ርክብ ብ21 ለካቲት ተኻይዱ። ኣብቲ ዝምልከቶም ኣካላት ዝተሳተፍዎ ርክብ፣ ኣብ ዓመተ ትምህርቲ 2021/22 ተሳታፍነት ደቂ ኣንስትዮ ብሓፈሻ 34.7 ሚእታዊት ከም ዝነበረ፣ እንተኾነ ኣብ ካልኣይ ደረጃ ናብ 21 ሚእታዊት ከም ዝወረደ ዝጠቐሰ ጸብጻብ ናይቲ ንኡስ ዞባ፣ ነዚ ንምሕያል ውህደት ኩላተን ኣካላት ክዓዝዝ ጸዊዑ። ጠንቅታት ንምፍላጥ ድሕሪ ዝተኻየደ ዘተ፣ ምቁራጽ ንምግታእ፣ መራሕቲ ሃይማኖትን ወለድን ብዕቱብ ክሰርሑ፣ ኣገልግሎት ትምህርቲ ብቐረባ ንምውሓስ ጥርናፈ ዓድታት ክድፍኣሉ፣ ወለዲ ኩነታት ደቆም ንምፍላጥ ምስ መምህራን ጥቡቕ ዝምድና ክገብሩ፣ ከምኡ እውን ኣገዳስነት ትምህርትን ተሳታፍነት ደቂ ኣንስትዮን ንምስራጽ ጎስጓስ ክካየድ ዝብል ርእይቶታት ቀሪቦም። ሓላፊ ቤት ጽሕፈት ትምህርቲ ኣብ ንኡስ ዞባ ዓዲ ቀይሕ መምህር በየነ ተስፋይ ብወገኑ፣ እናነከየ ዝመጽእ ዘሎ ተሳታፍነት ተምሃሮ ንምግታእ ንቑሕ ተራ ናይ ነፍሲ ወከፍ ዜጋ ኣገዳሲ ምዃኑ ብምጥቃስ፣ ወለዲ ብቐንዱ ንደቆም ናብ መኣዲ ትምህርቲ ክልእኹን ከተባብዑን ተላብዮም። ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝጊ ድማ፣ ኣብ ምብራቓዊ ኣጻድፍ ዘሎ ትሑት ተሳታፍነት ክብ ንምባል፣ ኣመሓደርቲ ከባብን ዓበይቲ ዓድን ብውህደት ክሰርሑ፣ ኣብ ካልኣይ ደረጃ ዝረአ ዘሎ ምቁራጽ ደው ንምባል ከኣ ብንጥፈት ክዋስኡ ተማሕጺኖም። ኣብ መወዳእታ፣ ተሳታፍነት ተምሃሮ ክሕይል እትጉስጉስ ኮሚቴ ተመሪጻ። ክቡራትን ክቡራንን ተዓዘብትና፣ ድሕሪ ዝሓጸረ መሰጋገሪ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድመኩም። መራሒ መንግስቲ ጀርመን ኦላፍ ሽሉዝ ኣብ ህንዲ ናይ ክልተ መዓልታት ምብጻሕ ንምፍጻም ሎሚ 25 ለካቲት ኒው ደልሂ ኣትዩ። ምምዕባል ቁጠባዊ ዝምድናታት ብሓፈሻ፣ ንግዳዊ ድማ ብፍላይ፣ ካብ ቀንዲ ዑደት ቻንስለር ሹልዝ ምዃኑ እዩ ዝግለጽ ዘሎ። እዚ ዑደት እዚ ኣብ ጉዳይ ንግዳዊ ስምምዕ ኣብ መንጎ ህንድን ኣውሮጳዊ ሕብረትን ተፈጢሩ ዘሎ ፍልልይ ኣብ ምጽባቡ እወታዊ ተራ ክህልዎ ከም ዝኽእል ግምታት ኣሎ። ብዘይካዚ ቻንስለር ሹልዝ ኣብ ምግታእ ክሊማዊ ምምዝባልን ምውሓስ ተሓዳሲ ጸዓትን ኣተኲሩ ምስ ቀዳማይ ሚኒስተር ህንዲ ናሬንድራ ሞዲ ክዘራረብ ትጽቢት ይግበር። ኣብቲ ክልተኣዊ ርክብ ኲናት ዩክሬን ከም ዛዕባ ክለዓል ከም ዝኽእል እውን ይእመት። ኣብ ምዕራባዊ ገማግም ወሽመጥ ቃዛን ምብራቓዊ ኢየሩሳሌምን ንተጻብኦታት እስራኤል ዝቃወም ሰፊሕ ሰልፍታት ይካየድ ኣሎ። ሰልፈኛታት ማሕበረሰብ ዓለም ነቲ እስራኤል ኣብ ምዕራባዊ ገማግምን ወሽመጥ ቃዛን እተካይዶ ዘላ መጥቃዕትታት ከተቋርጾ ጸቕጢ ክገብር ጸዊዖም። ብሰንኪ እቲ መጥቃዕትታት ህይወት ብዙሓት ሰባት ይጠፍእ ከም ዘሎን ኣብቲ ከባቢ ዘሎ ወጥሪ መሊሱ ከም ዝዓረገን እዮም እቶም ሰልፈኛታት ገሊጾም። እስራኤል ኣብዘን ክልተ ኣዋርሕ ናይ 2023 ብዘካየደቶ መጥቃዕትታት ጥራይ ልዕሊ 60 ፍልስጤማውያን ከም እተቐትሉን ኣማኢት ካልኦት ከም ዝቖሰሉን ጸብጻባት የረድኡ። ፍልስጤማውያን ምንቅስቓሳት ሓማስን ጅሃድን ናይቲ መጥቃዕትታት ሕነ ክፈድዩ ምዃኖም የጠንቅቑ ብምህላዎም ከኣ እቲ ወጥሪ ናብ ወተሃደራዊ ረጽሚ ከይዓርግ ናይ ቀረባ ተዓዘብቲ ስግኣቶም ክገልጹ ጸኒሖም እዮም። እስራኤል ኣብ ምዕራባዊ ገማግም ወሽመጥ ቃዛን እተካይዶ ዘላ ተጻብኦታት ካብ ህዝባ ከይተረፈ ተቓውሞታት ይገጥሞ ከም ዘሎ ይሕበር። ኣብ ዞባ ምዕራብ ኣፍሪቃ ጸጥታዊ ስግኣት ኮይኑ ዘሎ ሽበራዊ ጉጅለ ዳዕሽ ኣብዚ ሳልስቲ እዚ ኣብ ማእከላይ ሸነኽ ማሊ ብዘካየዶ መጥቃዕቲ ብውሕዱ 30 ሰባት ከም እተቐትሉ ካብቲ ከባቢ ዝተፈነወ ዜና ኣረዲኡ። ዝበዝሑ ግዳያት ናይቲ መጥቃዕቲ ሰላማውያን ምዃኖም ዝሓበሩ ሰብ መዚ ማሊ፣ ብርክት ዝበሉ ካልኦት ከም ዝቖሰሉ እውን ገሊጾም ኣለዉ። መንግስቲ ማሊ እቲ መጥቃዕቲ ናብ ዝተፈጸመሉ ከባቢታት ተወሰኽቲ ኣባላት ሰራዊትን ጸጥታን ከዋፍር ምዃኑ ኣፍሊጡ ኣሎ። ሽበራዊ ጉጅለ ዳዕሽ ኣብ ዝሓለፈ ቀረባ መዓልታት ምስ ማሊ ኣብ ዘዳውብ ከባቢታት ቡርኪና ፋሶ ብዘካየዶ መጥቃዕቲ ልዕሊ 50 ሰባት ከም እተቐትሉ ዝዝከር እዩ። ኣብ ዞባ ምዕራብ ኣፍሪቃ ብሓፈሻ ማሊን ቡርኪና ፋሶን ድማ ብፍላይ ዝካየድ ዘሎ ግዳማዊ ወተሃደራዊ ምትእትታው ሽበራውያን ንምጭጫሕ ምቹእ ባይታ ከም ዝፈጠረ ናይ ቀረባ ተዓዘብቲ ይገልጹ። ንሳዕቤናቱ ዝተገንዘባ ክልቲኣተን ሃገራት ኣብ መሬተን ሰፊሩ ዝጸንሐ ሰራዊት ፈረንሳ ክወጽእ ከም ዝወሰና ዝዝከር እዩ። ማሊን ቡርኪና ፋሶን ሽበራ ንምቅላስ ሓባራዊ ወተሃደራዊ ሓይሊ ከቑማ ከም እተሰማምዓ ድማ ዝፍለጥ እዩ። ኣፍጋኒስታንን ፓኪስታንን ብጸጥታዊ ምኽንያት ዓጽየንኦ ንዝጸንሓ ዘራኽበን ዶባት ዳግማይ ከም ዝኸፈትኦ ኣፍሊጠን። እቲ ስጉምቲ ላዕለዎት ሰብ መዚ ክልቲኣተን ሃገራት ብ22 ለካቲት ኣብ ከተማ ካቡል ኣፍጋኒስታን ድሕሪ ዘካየድዎ ርክብ እዩ ናብዚ ስምምዕ እዚ በጺሑ። ብመሰረት ሓበሬታ መንግስታት ኣፍጋኒስታንን ፓኪስታንን ንግዚኡ ተቋሪጹ ዝጸንሐ ስግረ ዶባዊ ንግደታት ንጥፈታት ከም እተጀመረ እውን ተፈሊጡ ኣሎ። ኣፍጋኒስታንን ፓኪስታንን ንኣስታት 2600 ኪሎ ሜተር ዝዝርጋሕ ናይ ሓባር ዶባት ከም ዘለወን ዝጠቕሱ ጸብጻባት፣ እቲ መስመር ብዘይካ ንግዳዊ ረብሓታቱ ጠንቂ ዘይምቅዳው ክልቲኣተን ሃገራት ኮይኑ ምጽንሑ እውን የረድኡ። ክልቲኣተን ሃገራት በቲ ዶባት ሰሊኾም ዝኣትዉ ሽበራውያን ብዘካይድዎ መጥቃዕቲ ሕድሕደን ክወቓቐሳ ምጽንሐን ይግለጽ። ብርክት ዝበላ ሃገራት ኣውሮጳ ኣብ ልዕሊ ሩስያ ዝውሰድ ዘሎ ናይ እገዳ ስጉምቲ ነታ ኣህጉር ኣብ ከቢድ ቁጠባዊ ቅልውላው ይሸማ ከም ዘሎ ይገልጻ ኣለዋ። እተን ሃገራት ነዚ ዝሓበራ 10 ኣባል ሃገራት ኣውሮጳ ሕብረት ኣብ ልዕሊ ሩስያ ናይ 10ይ ዙርያ እገዳ ከም ዘጽደቓ ድሕሪ ምቅልሑ እዩ። እቲ እገዳ ንኪዳን ሰሜን ኣትላንቲክ ኔቶ ብቐንዱ ድማ ንኣሜሪካ ንምድጋፍ እንተዘይኮይኑ ንህዝብታት ኣውሮጳ ኣብ ከቢድ ማሕበረ ቁጠባዊ ጸገማት ዘውድቕ ምዃኑ እዩ ተሓቢሩ። ኣሜሪካ እውን ኣብ ልዕሊ ሩስያ ሓድሽ እገዳ ከም ዘጽደቐት ዝጠቕሱ ጸብጻባት ሩስያ ተመሳሳሊ መልሰ ግብሪ ክትህበሉ ከም እትኽእል ይእምቱ። ሩስያ ኣቐዲሙ ኣብ ልዕሊኣ ንዝተበየነ ተመሳሳሊ በይናዊ እገዳታት ሃገራት ምዕራብ ተመጣጣኒ ዝበለቶ ምላሽ ክትህበሉ ምጽንሓ ዝዝከር እዩ። እዚ ሕድሕዳዊ ስጉምትታት እዚ ንቁጠባዊ ቅልውላው ኣህጉር ኣውሮጳ ልዕሊ ዝኾነ ካልእ እዋን ኣኽሪርዎ ከም ዘሎ ኸኣ ናይ ቀረባ ተዓዘብቲ ይጠቕሱ። ቁጠባ ዓለም ብሰንኪ ኲናት ዩክረይንን ኣብ ልዕሊ ሩስያ ዝጸድቕ ዘሎ እገዳን ናብ ደረጃ ዝሕታለ ክወርድ ከም ዝኽእል ክኢላታት ክእምቱ ጸኒሖም ኣለዉ። ተጻብኦታት ሃገራት ምዕራብ ንሃገሩ ናብ ዘይተደልየ ስጉምቲ ክትወስድ ክደፋፍኣ ምዃኑ መንግስቲ ኢራን ኣጠንቂቑ። እቲ መንግስቲ ነዚ መጠንቀቕታ እዚ ዘመሓላለፈ ኣውሮጳዊ ሕብረት ብኣሜሪካ ተደፋፊኡ ንሓለዋ ሰውራ ኢራን ኣብ መዝገብ ሽበራ ከስፍሮ ድሕሪ ምእማሙ እዩ። እቲ ውጥን ኣብ ዞባ ማእከላይ ምብራቕ ጥራይ ዘይኮነ ኣብ ኣውሮጳን ካልእ ከባቢታትን እውን ጸጥታዊ ጸገማቱ ቀሊል ከም ዘይከውን መንግስቲ ኢራን ሓቢሩ ኣሎ። ኢራን ከም መልሰ ግብሪ ናይቲ ካብ ሃገራት ምዕራብ ዝመጻ ዘሎ ተጻብኦታት ወተሃደራዊ ዓቕማ ንምድንፋዕ ብሓፈሻ ኣብ ምምዕባል ነዊሕ ርሕቀት ዝውንጨፍ ዘመናዊ ሚሳይላት ድማ ብፍላይ እተካይዶ ጻዕሪ ከም እተሐይሎ ኣነጺሩ። መንግስቲ ኢራን ኣብ መወዳእታ ዝሓለፈ ዓመት ኣብ ሃገሩ ብዝተወልዐ ህዝባዊ ናዕብን ዕግርግርን ኢድ ሃገራት ምዕራብ ከም ዝነበሮ ኣብ እዋኑ ምውቃሱ ኣይርሳዕን። ምትፍናን ሃገራት ምዕራብን ኢራንን ብፍላይ ካብ ዝሓለፈ ቀረባ ዓመታት እናኸረረ ከም ዝመጸ ጸብጻባት የረድኡ። ኣብ ፈለማ ሰሙን ናይዚ ወርሒ እዚ ኣብ ቱርክን ሶርያን ብዝተኸስተ 7.8 ሬክተር ምንቅጥቃጥ ምድሪ ናይ ዝሞቱ ሰባት ቁጽሪ ልዕሊ 50,000 ከም ዝበጽሐ ጸብጻባት ሓቢሮም። ኣብ ቱርኪ ልዕሊ 44,000፣ ኣብ ሶርያ ድማ ልዕሊ 6,000 ሰባት ህይወቶም ከም ዝሰኣኑ እዮም እቶም ጸብጻባት ዝገልጹ። ገና ብፍርስራስ ህንጻታት ዝተደብዩ ግዳያት ክህልዉ ከም ዝኽእሉ ድማ መንግስታት ክልቲኣተን ሃገራት ኣፍሊጦም ኣለዉ። በቲ ብ6 ለካቲት ዘጋጠመ ኣብ ታሪኽ ቱርክን ሶርያን ዝኸፍአ ምዃኑ ዝተጠቕሰ ምንቅጥቃጥ ናይ ቢልዮናት ዶላር ቁጠባዊ ክሳራ ከም ዝወረደ፣ ከም ሳዕቤኑ ኣስታት 30 ሚልዮን ሰባት ብኣሉታ ከም ዝተጸልዉ ተገሊጹ ኣሎ። ነቲ ቀዳማይ ምንቅጥቃጥ ስዒቡ ዝተኸስተ ልዕሊ 9,000 ድሕረ ምንቅጥቃጣት ነቲ ክሳራ መሊሱ ከም ዘዕብዮ ኸኣ ተፈሊጡ። ክቡራትን ክቡራንን፣ ነዚ ሰዓት እዚ ዝተዳለወ ሓፈሻዊ ዜናዊ መሰናድኦና ንምዝዛሙ ቀንዲ ነጥብታቱ ክደግመልኩም እየ። ማእከል ትካላዊ ብቕዓት ኤርትራ ኣብ ዝተተግበረ መደባትን ሓድሽ ውጥን ስራሕን ዘትየ ኣኼባ ኣካይዱ። ኣብ ንኡስ ዞባ ተሰነይ እቶታውነት ልምዓት መስኖን ክረምታዊ ሕርሻን ክብ ንምባል ይስራሕ ኣሎ። ብምትሕብባር ኤርትራውያንን ጀርመናውያን ክኢላታትን ኣብ ሆስፒታል ሓሊበት ንግዳያት ቃጸሎ መጥባሕቲ ይካየድ ኣሎ። መራሒ መንግስቲ ጀርመን ኦላፍ ሹልዝ ኣብ ህንዲ ናይ ክልተ መዓልታት ዑደት ይፍጽም ኣሎ። ኣብ ምዕራባዊ ገማግም ወሽመጥ ቃዛን ምብራቓዊ ኢየሩሳሌምን ንእስራኤል ዝቃወም ሰልፍታት ይካየድ ኣሎ። ዳዕሽ ኣብ ማሊ ብዘካየዶ መጥቃዕቲ ብውሕዱ 30 ሰባት ከም ዝተቐትሉ ተገሊጹ። እምበኣርከስ ክቡራትን ክቡራንን፣ ንሎሚ ቀዳም 25 ለካቲት ሰዓት 9 ምሸት ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ። ብሩኽ ምሸት።